ስክሮል፣ ሕማቕ ዜና፣ መይቶም፣ ሓሚሞም፣ ኲናት፣ ሕማቕ ትሰምዕ፣ ሕማቕ ትርኢ፣ ኣብ መወዳእታ ህይወትካ መሰልከይ ይኸውን። ንግሆ ትትስእ፣ ስራሕ ትኸይድ፣ ስክሮል ስክሮል ጌርካ ትድቅስ፣ ንግሆ ትትስእ፣ ስክሮል ስክሮል። እንታይ ኢና ንኸውን ዘለና? ገለ ሰባት ኣብ ናቶም ሶሻል ሜድያ ብፍጹም ተኣምር ብዛዕባ ዕብየት፣ ቢዝነስ፣ ዕላማ፣ ገንዘብ ዘይመጾም ሰባት ኣለዉ። እንድሕር ደኣ እዛ ቪድዮ እዚኣ ንሓደ ሰብ ትኾኖ እያ ኢልኩም ትሓስብዎ ተሊኹም፣ ሸር ግበርሎም ጋይስ። ሓደ ሩዋንዳዊ ፕሮፌሰር ዓርከይ ከምዚ ይብል፣ "ነዛ ናትካ ላፕቶፕ ሎሚ ናተይ እያ ተኢለካ ትስሕቐኒ ኢኻ። ድሕሪ 100 ግዜ ተደጋጊመያ ግን ንስኻ ንነብስኻ ምጥርጣር ክትጅምር ኢኻ" ይብል ነይሩ ማለት። ኣብ ህይወት ንሪኦ፣ ንሰምዖ፣ ንዛረቦ፣ ነሸትቶ ኢና ንኸውን። ህይወት ናትካ መሰልቸይ ኮይኑ እንተሃልዩ ክትወፀሉ ትኽእል ክልተ መንገዲ ክነግረኩም እየ። መጀመርያ ዕላማ ይሃልኻ። ዕላማ ናትካ ኣብዛ ምድሪ እንታይ እዩ? እንታይ ኢኻ ክትገብር ደስ ዝብለካ ነገር ትፈልጥ ኣለካ። ካልኣይ፣ ኣነ እውን ኣብ ቀረባ ግዜ ዝፈለጥክዎ እንተሃልዩ እንታይ እዩ? ኣብዚ ሕጂ እዋን መብዛሕትኡ ሓቂ ኢልና ተቐቢልናዮ ዘለና ነገራት ኣብ ዝኾነ ግዜ ሓሶት እዩ ነይሩ። ህይወት ናትካ ምስ ናይ ካልኦት ሰባት ኣይትወዳድራ። እምበርከስ እዞም ሰባት እዚኣቶም ኣብ ናይ ሓሶት ዓለም እዮም ዝነብሩ። ነብስኻ ምስ AI ተወዳድራ ተሊኻ ብፍጹም ተኣምር ኣይክትዓግብን ኢኻ ማለት እዩ። So take this advice and ከም ሳልሰይቲ ቦነስ ክበኩም ዝደሊ ኸኣ ዝኾነ ነገር ደየገድሰካ ተኾይኑ ኣብ ሶሻል ሜድያ not interested ትገብሮ። Thank you.